سلام أب كل خرنا عد بمخان مدبنا تكتاتل زلهم كبرات تكتاتلتي كان السينما سمرة أبزلهم وسلام نتقنا نتمنى بأركس لو ما عندي بمخنيات كبرة بعلنا مدين ألم كم أون بعد هسأنا إن بكسري أورتا زركب نمدين ألم ترخيبنا زبدة بدأ بخم كنا بلو نخلاتهم إتم أبز بأكل كتركوا زي كألك بحواتنا شير لايك كومنتين سبسكرايب وبار نخلاتهم كتكافلون بخبر عندكم سنة مكتتال حديتي نمدين ألم عمتها بعل ذكر مدهاني ألم زقبر مالك تحدها لا هو صائنا عبد بعلم مالك عمتها وزكاة وصائنا مالك بزي هاي مالك ترجمة ولا بزي إمنتك ترجمة ولا كاب أملاخي خات فاتيرك ناب أملاخي خات مشارش سلذ بدي أملاخ صهون نقدر سلذينا هاي مالك كان أملاخ كان جدًا كتخبر سلذ لك أترى لي خلاص جدًا كتجبر سلذ لك كبرنا أملاك تهب سلذ لك بعنا بدخمات وحتياتنا أملاك خبر حتياتنا أرغب كله سجماتنا حقنا جدا نبت كريستيان متصادق بدي بيت كريستيان بدي هيمانات بدي إمنة صحور نجرنا أنا أمان أرثوذكس وهذا بيت كريستيان نافت أري ممسجان متسخا مسأنا أب أريم مدرك تقول جبون قديتها سلسلنا بخم يمت حج بعلقة تمتون نجار يكون جابيري نفس بيت أنا هم تصلوا بحيلة يكون فؤاد أملاخي بحيلة أملاخي يعني سب حيلة يقولون قل بتاع مهني اشتي نجار ولاس كفض خنا ناي دليتن أمنتن لبن كل وقت خلاله سلازي إجابير نابز من تاناس نبرغت نتأجع ندحنت سلاز دليلنا يقول لك زي أملاخ قومي زدلي هذا صهدا خمسين هذا صهدا خمسين هذا يكون أملاخ كانت تم حتى تنيا تاتي زدلي أملاخ نتام أبجيجا من قد زلوا يزدلي سلازي صادق زبحان أب عالم كيلن كله سب أبجيجا يزنا برجل ناب أملاخ كتقرب أملاخ بمنقدخ مرحكا صلوت كبرك كاسلا زين إذا أنا هجمت إلى لون هاتي حيلي كون إني أملاخ حيلي أملاخ سلز دليل نترى متي هم جيز قلت بدي هاي مالتك خوني قريل ولا بعلم زخون كهون هفتام كون دخاون فلات كون مهور كون أرتيست كون زخون كفترة كون بدي أملاخ يكون زي أنا تمام جس لازم كل جزء أملاخ كل سبب جي جازول من قدي نفس بق من قد خمس ويتمنى صورتك بعاميكم يقبل مالك
ቅዱስ አሐድ አምላክ መድኃኔ ዓለም ክርስቶስ ናብ ዝኽብር በዓል ዑደተ ሆሳዕና እውን ዓብይ በዓለ ስቕለቱን ብሰላም ዘብፅሓና መድኃኔ ዓለም ክብሪ ምስጋና ንኹልና። በዚ ዑደተ ሆሳዕና ድማ ዓብይ ሓጎስን ዓብይ ሰላምን ዓብይ ረድኤትን ንኹላና ህዝበ ክርስቲያን ዝተፈፀመሉ እዩ። ሆሳዕና ክበሃል ከሎ ሆሳዕና ብኣርያም ማለት መድኃኒት ካብ ኣርያም መድኃኒት ንኹሉ ዓለም ነብዚ ዓለም ዝሓመመ ኣዳም ክፍውስ ኢሉ መድኃኒቱ ዝተቃመመ መድኃኒት ኮይኑ ናብ ዓለም ዝመጻሉ እዩ። ስለዚ ኣብዚ ዕለት እዚ ጎይታናን መድኃኒና ኢየሱስ ክርስቶስ ካብ ቢታንያ ናብ ቤተ መቅደስ ኢየሩሳሌም 16 ምዕራፋት ዝኸውን ኣብ ኣድጊ ተወጢሑ ብ14 ምዕራፍ ብእግሩ መፂኡ እቲ 2 ምዕራፋት ድማ ኣብ ኣድጊ ተወጢሑ ናብ ቤተ መቅደስ ዝኣተወሉ እዩ። ስለዚ ኣብዚ ከኣቱ ከሎ ድማ ብዙሕ ህዝቢ ሰዓብ ነይርዎ ዓበይትን ኣሽቱን ሽማግለታትን ህዝቢ ኣኸቲሎም ናብ ቤተ መቅደስ ኣትዮም ኩሉ ህዝቢ ድማ ሆሳዕና በኣርያም እንዳበለ ኩሉ ህዝቢ ብስራቱ እንዳገለጸ ናብ ክዳውንቲ እንዳንጸፈ ንጎይታ ኢየሱስ ዕጅቦ ናብ ቤተ መቅደስ ኣትዩ። ስለዚ ስለምንታይ ጎይታ ኢየሱስ ኣብ ኣድጊ ተወጢሑ እንተተባሂሉ ምስጢር ኣለዎ። ኣብ ዘመነ ኦሪት ነቢያት መጻኢን ሕልፉን ዝፈልጡ ስለዝነበሩ ናይ መጻኢ እዋናት ጽቡቕ ዘመን ክፉእ ዘመን ክኸውን ከሎ በከራድኖም በላብሶም ብዝስቀልዎ መጽዓኛ ብዮም ዝፍለጥ ነይሮም። ኣብ ዘመነ ኦሪት ኮይኖም ክፉእ ዘመን ድሕ መጽእ ኣሎ። ዘመነ ጥሜት ፌራን ምቅጥቃጥ ምድርን ኩናትን ፀበባን ሽግርን ድሕር መጽእ ኣሎ ኮይኑ ኣብ ፈረስ ተወጢሖም ጸሊም ክዳን ተኸዲኖም ጸሊም መጠምጠሚያ ጠምጢሞም ጸሊም ጭራ ሒዞም ንህዝቢ ይሓልፉ ብማእኸል ህዝቢ ሓልፉ ነይሮም። እንታይ ይብልዎ ነይሮም እቲ ህዝቢ አንታ ህዝቢ ብዙሕ ሽግር መጻካሎ ብዙሕ መከራ መጻካሎ ጥሜትን ፌራን መጻካሎ እንዳበሉ ንህዝቢ ይነውግር ነይሮም። ዘመነ ሰላም ዘመነ ረድኤት ዘመነ ሓጎስ ዘመነ ሽሻይ ክመጽእ ኾን ከለኻ ኣብ ኣድጊ ይውጥሑ ነይሮም። ስለዚ ኣብ ኣድጊ ተወጢሖም ጻዕዳ ክዳን ተኸዲኖም ጻዕዳ መጠምጠሚያ ገይሮም ጻዕዳ ጭራ ሒዞም ኣብ ማእኸል ህዝቢ ሓልፈ ከለዉ ድማ ናታ ህዝቢ ካብ ሕጂ እንድሓር ጥሜትን ፌራን ኣብቅዒ እዩ። ድሕሪ ሕጂ ሰላም ኮይኑ እዩ። ጽልእ ጠፊኡ እዩ። ሰላም ነጊሱ እዩ። ምፍልላይ ርሒቑ እዩ። ምትእኽኻብ በፂሒ እዩ። ምርሓቕ ኣብቅዒ እዩ። ሎሚ ግን ምትእኽኻብ ኮይና ብሓባር እነብረሉ ምጽል ናይ መንደቕ ጽልኢ ፈሪሲ እንዳበሉ ኣቦታት ብስራት ይገልጹ ነይሮም። ስለዚ ጎይታ ኢየሱስ ክርስቶስ ድማ ኣብ ኣድጊ ክውጣሕ ከሎ ምኽንያቱ እንታይ ተባሂሉ እዚ ዓበ ሓጎስ እዚ ዓበ በዓል እዚ ኣብዚ መዓልቲ እዚ ንሕና ድሕሪ ሕጂ ኣብ መንጎይን ኣብ መንጎኹም ጽልኢ የለን ኣብ መንጎይን ኣብ መንጎኹም ሰላም እዩ ዘሎ። ስለዚ ኣነ ሰላም እበኩም ኣለኹ በዚ ኣድጊ ዝውጥሑ ዘለኹ ድማ ንዓኹም ተስፋን ሓጎስን ብስራትን የልእኸልኩም ኣለኹ እንዳበለ ጎይታ ኢየሱስ ክርስቶስ ኣብ ኣድጊ ተወጢሑ ህዝቢ ድማ ነስየ እዚ ሒዝዮም እስየ እዚ እንታይ ምስጢሩ እንተተባሂሉ ኩላና ከም ንፈልጦ እስየ እዚ ኩላቶም ህዝበ እስራኤል ነስየ እዚ ሒዞም ንጎይታ ኢየሱስ ክርስቶስ ይዕጅቦም ናብ ቤተ መቅደስ ኣትዮም። ስለምንታይ እዩ እስየ እዚ እንተተባሂሉ ምስጢር ኣለዎ። ኣብ ዘመነ ኦሪት ኣቦና ኣብርሃም ኣብ እርጋኑ ንወዲ ይስሐቅ ምስ ወለደ በቲ ሓጎስ ተሓጒሱ እንታይ ኢሉ በስየ እዚ ሒዙ ንኣምላኽ ኣመስጊኑ ተመስገን እንዳበለ ስለዚ ኩላቶም ደም ህዝቢ ድማ ዓበይትን ኣሽቱን ንእግዚኣብሔር ነዚ ዘረኣኻና ነዚ ሓጎስ ነዚ ሰላም ዘረኣኻና ጽልኢ ከጠፍእ ሰላም ክመጽእ ዝገበርካልና እንዳበሉ ናይ ብስራ ናይ ሓጎስ ነስየ ሒዞም ኣመስጊኖም ህዝቢ። እንደገና እውን እስራኤላውያን ነዊሕ ዓመት ኣብ ግብፂ ብፈርዖናውያን ተገዚኦም ተማሪኾም ተጨቂኖም ነዊሕ እዋን ክነብሩ ከለዉ ኣብ መወዳእታ መገዲ ሊቀ ነቢያት ሙሴ ክወፁ ከለዉ ንእግዚኣብሔር ናመስክስያ ሒዞም እዮም ሰብሖ ስቡሕ ዘሰብሃ እቲ ብባህሪ ምስጉን ዝኾነ እግዚአብሔር ምስጋና ይግባኦ እንዳበሉ ብስራት እናገለጹ ኣትዮም። ስለዚ እስየ እዚ ናይ ሓጎስ ምልክት እዩ። እስየ እዚ ናይ ሰላም ናይ ፍቕሪ ምልክት እዩ። እዚ ካብ ምንታይ ዝስራሕ እንተተባሂሉ ናይ ተምሪ ናይ ዘይቲ ይበሃል። እዚ ገረብ እዚ ኩላና ምንፈልጦ ኣብ ታሕታይ እሾኽ ኣለዎ። እዚ እሾኽ እዚ እንታይ ተባሂሉ ትእምርቲ ምልክት ናይ ሓይሊ ናይ ውግእ እንጸላእትና ዲያብሎስ ኣጋንንቲ ኣጥፊእኻ ኢሉ ንዓና ሰላም እትበና ንዓና ረድኤት እትበና ንዓና ዋልታና እዩ እንት ዲያብሎስ ድማ ጸላኢ እዩ። ስለዚ ክርስቶስ ኣምላኽና በዚ ገይሩ ንዓና ሙሉእ ሰላም ሙሉእ ተስፋ ዝሃበና እዩ። በዚ ምኽንያት እዚ ድማ ኩላትና ተዓጅብና ነስየ ዝሒዝና
እንደገና አብይና ናስረለና እንደምንታይ ናብ ቀለቤት አብይን ከቀለቤት አብይና ናስረተ ተባይሉ ቅዱስ ጳውሎስ እንታይሉ አነ ከም ሓንቲ ድንግል ናብ ክርስቶስ ይሕጥየኩም ኣለሁ ንሓደ መርዓዊ ክርስቶስ ኢሉ ስለዚ ሰብአይን ሰበይትን ቃል ኪዳን ካስሩ ከሎ ኣብዚ ምልክት ቀለቤት ገብርዮም ልቢ ይጽናዕ ቃል ኪዳን ልቢ ይጽናዕ ቃል ኪዳን ይጽናዕ ከም ዝበሃል ምልክት ደጋው ድስማ ዝርዮ ሰብ ዝርዮ አብይደ ምልክት አስሪም ስለዚ ብዝኽና አስር ከለና ምስ እግዚአብሔር ደለና ድሕሪ ሕጂ ሙሉ ምሳኻ ቃል ኪዳን አስርና ኣለና ካብ ኃጢአት ወፂና በጽድቅን ማናነስ ካብ ባእሱ ወፂና በፍቅሪ ካብ ትዕቢት ወፂና በትሕትና ካብ መፈልላይ ርሒቕና ምትኻብ ካብ ትዕቢት ወፂና ድማ በትሕትና ክንነብር ምሳኻ ክንነብር ፈቃደኛቲና ክንብል ነዚ ምልክት ዝድማ ኣብ ኢድና ናስረለና ስለዚ ዝበዓል እዚ ዓበ ሓጎስ እዩ ህዝበክቶም ህዝቢ ድማ ንጎይታ ኢየሱስ ክርስቶስ ከምዚ ሕጂ ኣብ ዑደት ንሪኦ ኩለ ምንጻፍ ድሕሪ ታቦት ሒዞም ደንጽፉ ኣለዉ እዚ ኸ ካበይ መፂቶ ካብታ ወሳኢና መፅያ ዓበ በዓል ማለት እዩ ስለቶም ህዝቢ ክዳውንቶም ናንጸፉ ቀቅል ጎይታ ኢየሱስ ክርስቶስ ኸደ ነይሮም ንምንታይ ዝገብሩ ነይሮም አንኳይ ንስኻ እታ ስኻ ተወጢሓ ዘላ ኣድገ ኸማን ኣብ ሓመድ ክትረግጽ የብላን እንዳበሉ እዮም እንደገና ክዳን ንወዲ ሰብ እንታይ ዕርቃን ይሽፍነ እዩ ስኻ ድማ ዕርቃን ናይ ደቂ ሰባት ትኸተን ሓጢአት ናይ ሰባት ትስውር ኢኻ ስለዚ ክዳንና ሓጢአት ደጋዊ ኣካላትና ውሽጣዊ ኣካላትና ከም ዝስውር ንስኻ ድማ ሓጢአት ናይ ሰባት ሰዊርካ ብምሕረትካ ንኩሉ ሰብ ትረዲኻ ንኽብሉ ክዳውንተ ነንጽፉ ዓባይ ዓድገ ንእሽተይ ዕልን ኣለዋ ዓባይ ኣድጊ ናይ ኦሪት ምሳሌ እያ እታ ንእሽተይ ዕሊ ድማ ናይ ወንጀል ምሳሌ እያ ዓባይ ኣድጊ ፅዕነት ዝለመደት ከም ዝኾነ ሕጊ ኦሪት ድማ ሕጊ ዝለመደት እያ ኣገልገል ዕሊ ድማ ናይ ወንጀል እያ ስለዚ ወንጀል ድማ ሓድሽ ትስረት ዘላ ስለ ዝኾነት ናይ ዕሊ ምሳሌ እያ ስለዚ እዚ በዓል እዚ ወተቀበሉ ህዝቢ ብዙሃን በትብሰይድ ወበሃሴት እዩ ዝብል ስለዚ ብዙሕ ህዝቢ ዓበይቱ ንኣሽቱ بعبي حقوسن دستان نقولت أيوس كوسن عجبان عبيد مقدساتهم سلز كل حزب انتهى يعجب تيوه تدمعت تبايلو نتي يقول أما متحف قدس الله نداون جلد صاحب النازل قلت أيوس كنا عبيد مقدس بد عجبي عطله أملاك النتي قلت علمه نحن دما نقول حزبي وكلنا نيت الشعوذ نبر حزب وكلنا زمنا عشت أنا تزيم للشعوذ نبر أنا توكلهم زقرب نجر تملك أنا كائنات ندم أنا كان دك عمد دك منفى دك يشد شوارعيهم كابد ديتاتهم حق ديتاتهم وريدهم حسينا باريام يلهم أبزوان الزجن اللي كان كائنات تم لباماتين أزول بين مقدس نورجن زمن أنا أنتبه لله يسمع عندي حيلهم سلذي قوي جاي يسكن دايلون نزمن أنا مسجنا تخليهم زمن أمان كمسجن يميلون سلذي لبام سب يمسجني أي مسجن يزملقن إحنا تري مسجنا أمان يمسجني سلذي ندم هتانات كي مسجون سكالكلوا تم أمان يبيتاني نزل له حسينا باريام سلذي أم قاي ودسب لومي بس معلتزي أمان كمان حسينا باريام دعوت حقوسم نات السراسر كم بتاي نجزي أبير أملاك زمسكنيهم سلذي زم معلتزي أب كل بيت كريستيان كم زي لو زبع زي كبوري بفلا يجنا بزلهم معاد زي زهزبي بس يحين نريان زلنا درب عالي كريستوس أملاكنا ونعنا تسائلو زد حننا على إسران شوعاتن معاد مجابيد كاب موت نبيوت كاب سلمات نبرهان كاب طفات نبدهنت كاب سيول نبجنت كاب بارنت نبحرنت كاب مجزعت نبناتنت أرعدنا ديابلو سيرو أرعدو أسكيمنا فوكيس دخانة أرعدو إنكم كل أحدكم تصور زخمركم نستسكم إلو قيت عيسوس وانجل ماتيو عرب إسران شموان تنزلو كل أحدكم تصور زخمركم نعون أباي أنا خعرفوكم يعني سلزي كل سب تصورني حتى تندليون أو قيت عيسوس ماتي زعر سلزي نبذا حقوسن دستان زلو عبيت ماتي نبيت قيت عيسوس سجون دم زفتة اللايلو نبزي كل حزب دم نزب على زي الماتيلنا سلزي كل حزبي أبست أكيد زلنا نمن تاي تتمايل زمّر هيدا وين تاي نبيت أملاك نخيل مسؤول تحقوس كيل كل حزب بقدية يكون ماتيلنا سب كي قدروا بقدية هذا يكون بفتاو أبيت أملاك ترهيبه نتام عالت دحنته كنزي أخذكري ماتيل زلنا سلزي زين عقلته عبيت بعلات نيجويت عيسى كريستوس أو عمد كابزلوات الشعات عبيت بعلات الله الشعات نشتن نعشت بعلات الله سلزي كابتن الشعات عبيت بعلات كلتين تدراريبن أبزموا على إنما زغل حزبي بهذي بحاجوسن دستان تأكيد من دريلنا سلزي حزب على زي مجمرة بكويت عيسى كريستوس بهوسعينه نعنا عب السلام عب ردية عب وفيته هي بالنايم عندنا ون بمسقلة دما كان بزلع لما وسقايا وتناي
5500 زمن عاصيات نبر جنة تخفيتا إتا زوز موت سبات توحط نبر سيول دما صدما بعد تريفا سلازي حدا يهودا طري منصف ناي سيول كوينو تريفو دلو سلازي كل حزبي ابز تاكيب زلو معالت دحنتنا معالت كام موتنا ناب هيوت وصانالي ادم مسلكم سدرابيتو كلهم دحنا زرخبلي بمبالي تاكيب زل سلازي بعلنا ني حاغوسنا سلام ناي فقر ناي رديت ورلنا غويتا يسوع كريستوس ابنه تسقلس جبرنا عبيت نغرا شوعه قالات تزاربنا لو ام مسقل كوين يد زرغي خمس غيرو نخلاتنا نتم رحقاتن قربان زلو السلام يد زرغي السلام يبنا سلازي نخلاتنا زرحقا زقربه اب دغن اوشتن عدن زلون كله اب مكلخال زلو سراوي دما كل السلام كركب እግዚአብሔር አምላክና ካብተን ሰምዑ ዘለና ናይ ዓለም ነውጽ ዝእዋነ ዝወግን ወረውግን ሰምዑ ዘለና በሚሳይል ብሮኬት ብድሮን ጠፍ ዘለ ህዝቢ አብቂዑ ካብዛ ማዓልት ዚያ ሰላም ዝነግሰላ እቶም ኣብ ልብ ነገስታት ሓዲሩ ኪናት ጥራይ ዝእው ዘለ ሰይጣን ንዑ አርሒኡ ሰላም ኣብ ጣውሎም ኮይኖም ተራዳድዮም ዝፈትሕሉ ካብ ጥፋት ናይ ህዝቢ ካብ ዕንወት ናይ ህንጻታት ዝጠፍእ ዘሎ እዚ ኣብ ዝዓኒ ዘሎ ንድሕነ ሰባት ዘተጓም ዘተኮረ ክሰርሑ እግዚአብሔር አምላክና ቅዱስ ባርሁነልና በዓልና ናይ ሓጎስ ናይ ሰላም ናይ ፍቅሪ ናይ ረድኤት ወለልና ዚያታ እንኮ በዓልተ ናይ ድሕነትና ካብ ዘላለማዊ ስቃይ ዝወፀናልና መዓልቲ እሞ እግዚአብሔር በዓልና ናይ ሰላም ናይ ፍቅሪ ናይ ረድኤት ወለልና ክርስቶስ አምላክና ሓንሳብ ንሓዋርን ፍጹም ሰላም ይብና እሞ ድሕርን ድሕሪ ሕጂ እቲ ሰላም ዝደልያ ይስዓባ ይዝብል ስለዚ ኩሉ ሰብ ምስ ጎረቤቱ ምስ ሕዋቱ ምስ ስድራቤቱ ምስ ኩሉ ሰላም ክገብር ኣሎ ምክንያቱ ሰላም ናይ ክርስቶስ እያ ፍቅሪ ናይ ክርስቶስ እያ ዕግርግርን ስርቅን ዓመፅን ድማ ኩሉ ናይ ዲያብሎስን ስለዚ ኩላና ንሕና ደቂ ብርሃን ኢና ናብ ጸልማት ክንኣቱ ፍቃድና ኣይግባአናን እዩ ዲያብሎስ ተኣሲሩ ዘሎ ምስተኣስረ ኸልቢ ስለዚ ኩሉ ሰብ ካብ ዲያብሎስ ወፂ ድማ በዓል ኸይዱ እንተዘይፈትሕዎን ሰይጣን ክርስቶስ አምላክና ሰይጣን ኣሲሩ ናፃ ጌርና እዩ ስለዚ ብናፅነት ክንነብር ካብ ደጊም ናብ ሓጢያት ክንምለስ ደጊምኩም ሓራ ወፂኹም እሞ ኣብ ርዑትክን ከይትምለሱ ኣርዑት ባርነት ከይትምለሱ እንዳበለ ሐዋርያ ጳውሎስ ምዕደና እሞ ስለዚ ደጊምና ናብ ሓጢያት ከይንምለስ ደጊምና ናብ ጽልቕ ከይንምለስ ደጊምና ናብ መርገም ከይንምለስ ክርስቶስ አምላክና ሓንሳብን ሓዋርን ፍጹም ሰላም ፍጹም ረድኤት ፍጹም ብስራት ናይ ሰላም ናይ ረድኤት ይብናዩ ዲያብሎስ ተሳዒሩ ኣጋንንት ወዲቆም ሲኦል ባር ተሪፋ ተዘሚታ ስለዚ ኩላትና ንሕና ድማ ገነት ንኽንኣቱ ፈቃደኛት ኮይና በዚ ናይ ክርስቶስ ዓብይ ጻውዒት ገርልና እሞ በዚ ተጸውዒና ዘለና ኩላትና ብስነ ምግባር ሒዝና ካብቲ ክፍኣት ርሒቕና ብሰላም ብፍቕሪ ብሓጎስን ደስታን ካብ ዘለና እናማቐልና ንዘይብሎም ኣማቒልና ዓይኒ ዘለና ዓይኒ ዘይብሎም ብርሃን ክኾኖም ግባአና ጉልበት ዘለና ጉልበትን ዘይብሎም ጉልበት ክንኮኖም ግባአና ክርስቶስ ካብ ሰማይ እዩ ንዓና ኢሉ መፅኡ ስለዚ ልዑል ባህርዩ ትሑት ኣቢሉ ናባና ካብ መፅእ ንሕና ድማ ነንሕድና ብትዕቢት ዘይኮነስ ብፍቕሪ ብትሕትና ነንሕድና ክንላገስ ክንጫኻኸን ዘይኮነስ ክንልዋዊ ይግባአና እሞ ስለዚ ተፍቅሩ እንተኾንኩም ትእዛዛት ይሓልው ተኣነ እዘኩ ድማ ነንሕድኩም ተፋቅሩ ኢሎ ክርስቶስ ተስዓብ እየ ሃይማኖት ከይፈለኻ ዓብን እሽተ ከይፈለኻ ሃብታምን ድኻን ከይፈለኻ ንኩሉ ምፍቃር ድማ ስለ ደጋዊ ዘይኮነ ብቃል ጥራይ ዘይኮነስ ብግብራዊ ማለት እዩ ስለዚ ተሓቀኛ ፍቅሪ ክርስቶስ ኣብ መስቀል ኣሪእና ፍቅሪ ሰሃበሉ ወልደ ሃያል መንበሩ ኣብ ፀስቀለ ሞት ፍቅሪ ናይ ደቂ ሰባት ኣገዲዱ ወይ ካብ ሰማይ ናብ ምድሪ ወሪዱ ንሕና ኸ ምስ ጎረባብትና ፍቅሪ ኣለና ዶ ምስ ኣሕዋትና ፍቅሪ ኣለና ዶ እግዚአብሔር ኣምላክ ብፍቅሪ የንብረና ስነ ምግባር ሒዝና ባህልናን ሃይማኖትና ዓቂብና እቲ ምዕራባዊ ባህሊ ድማ ክንናውህ ንመለስ ይብልና ደጊም ዓድና ባህልና ወለድና ዝንሕልና ባህልና ሓሊና ክንቀይድ እዚ በዓል እዚ ንምንታይ ተኣኪብና ዘለና ስለዚ ነዚ በዓል እዚ ሃይማኖታዊ ባህላዊ ሃገራውን እዩ ስለዚ በዛ መዓልቲ እዚኣ ዓብ ሰላም ዓብ ድሕነት ተገይርልና በዓልና ፅነት 24 ግንቦት ኢልና ክነብዕል ከለና እንታይ እዩ በጃ ሃገሮም ሰማዕታት ሓሊፎ ንዓና ናፅነት ስለ ዝሃቡና እዩ ስለዚ ንዕና ሓንቲ ንገብረሎም ንዕንታይና ሽምዓ ኢና ንውልዓሎም ሽምዓ ክንውልዓሎም ከለና ኸ ሽምዓ መኺኻ ንዓኻ ብርሃን ያጥበካ ስለዚ ክርስቶስ ድማ ንርእሱ መይቲ ንዓና ህይወት ይብና ስለዚ ንዑ ዝግባእ ህይወት ንዓና ይብና ንዓና ዝግባእ ሞት ድማ ወሲድልና እሞ ስለዚ ዘለዓለም ብፍቅርን ስነትን ክንነብር እግዚአብሔር ሓግዘልና በዓልና ናይ ሰላም ናይ ፍቅርን ናይ ረድኤት ይግበረልና እሺ ጽቡቅ ብጣዕሚ ንሕና ነዚ ክንጥቀመሉ ግባአና ምሳና ዘለ ፀጋ ክነስተማቕሮ ይግባአና እዩ ምክንያቱ እዚ ኣቦታትና ወለድና ንሕና እዚ በዓል እዚ ዓመል ልምዲ ዘይኮነስ በረኸት ትረኽበሉ ፀጋ ንሓፍሰሉ ሓጢኣትና ዝድምሰሰሉ ስጋ ኣካላትና ኣባላትና ኩሉ መላእ ሰብነትና ዝቅደሰሉ መዓልቲ እዩ ስለዚ ክቡር ስጋ ናይ ክርስቶስ ኣብ መስቀል ተሰቂሉ ንዓና ምእንታና ክብል ደሙ ዝፈሰሰሉ እዩ ስለዚ ነዚ መዓልቲ ብኸመይ ኢና ክነውዕሎ ዝግባአና ተባሂሉ
ነዚ ብዘለና መመቃል ነንሕና ብድጋፍ ኣብ ሃገርና ኤርትራ ንሪኦ ዘለና ሰላም እዚ ብጸሎት ስለዚ ኣብ ሃገርና ገዳማውያን ኣቦታት ኣለውና ኣብ ሃገርና 24 ገዳማት ኣለዉ ኣብ ነፍሲ ወከፍ ገዳም ድማ ብዙሓት መነኮሳት ኣለዉ እቶም መነኮሳት ጸልይዎ ጸሎት ድማ ንሃገርና እንታይ የምጻላ ኣሎ ሰላም የምጻላ ኣሎ እቲ ውግ ድማ ብዙሕ ግዜ ፈተና ኮይ ይመጻና ኣሎ ግን እግዚአብሔር ይኣልዮ ኣሎ ስለዚ ሓይሊ እግዚአብሔር እምበር ምክንያቱ ሓይሉ ንንጉስ ብዙሕ ሰራዊት እዩ ብብዝሕ ሰራዊት ዝምካዕ ንጉስ ኩሉ ግዜ ውድቀት እዩ ምክንያቱ በዓል ሰናክሬም ንበልና ኣብ ዘመነ ኦሪት ነበሩ ሰናክሬም ብሰራዊትን ብኣጽዋርን ምካሕ ነይሩ ግን ወዲኡ ንጉስ ሕዝቅያስ ግን እንታይ ናብ ኣምላኽ ይጸግዕ ስለዚ ከይተመክሐ ኣይልን ኩናት ኢሉ ናብ እግዚአብሔር ጸግዕ ስለዚ ብሓንተ ለይቲ ድማ ቁጥሪ ዘይብሎም ሰራዊቱ ብኢድ መልኣኽ ጠፍዮም እዮም ስለዚ ኣብ ሓይልኻ ኣብ ኣጽዋርካ ኣብ ሰራዊትካ ይኮንካ ትመካሕ ትርጉም የብሉ ናብ ዓለም ኣብ ላዕለ እንኮ ንኩሎም ነገስታት ንጉስ ኣብ ዝዓሉ ስለዚ ኣብኡ ተጸጊዕካ ጥራኻ ድሕን እቲ እንኮ እምባ ንስቲ እንደገና እውን ሓንቲ ክንፈልጣ ዘለና እግዚአብሔር ይመስገን ኣብ ሃገርና መንግስትና ዕድመን ጥዕና ሃበልና ምክንያቱ ነዚ ኣብ ካልእ ሃገራት ዘሎ ኣብ ካልእ ኣፍሪቃ ጎን ምዕራባዊ ዓለም ግብረ ሰዶም ሰብኣይ ምስ ሰበይቲ መርዓይ ፍቀድ ይኽብል ከሎ መንግስትና ግን ኣይፍቀድ ነይርዎ ስለዚ ንዓለም እንታይ ዘርእየላ ዝተባሂሉ እቲ ጽፍ ዝኾነ ኃጢአት ሰዶም ጎመራን ከም ይፍጽም ነይሮም ስለዚ እግዚአብሔር ድማ ተቆጢዑ ካብ ሰማይ እሳት መጽ ከም ድበልዑ ገይሩ ግብረ ሰዶም ንቡራት ፊአምሲ እንስሳታት ዘይሰርሕዎ ስራሕ ወዲ ምስ ወዲ ጓል ምስ ጓል ምኻድ እዚ ትእንኮ ጽፍ ስራሕ እንስሳታት ዘይገብሮ ትሕቲ እንስሳ ወሬና بجبرنا كم إنسان ورينا ناس حجب زوان زرم عالم بكاب إنسانات من تحت وريدنا سلزي تومكم من أوجه هجرات أنتي وريدنا الله حج سلزي تي سيد أنسي يما خركامو تزام فترة كمشين زل على ما وسقيد وزدك سلزي عود هيكون زبكا ثلاث سحيبة أو عيدما أمور تحتنا عود هيكون دوزك نبغنا هيكون دوكا سلزي بتزام صون شرحن قرحن نبزل على ما وسقيد وزدك سلزي يتم نجستان نجنا هاجرنا هاجر هيمانتي سلزي بز هاجر هيمان زخنا هاجر دم نحنا السلام نركب علينا بتصلت يفتح زخنا نجر سلزي تم كان هاجرات جن أب سيطان زملخان سلازم الشيطان كبضوا وخلوا خان الشيطان قام نجستهم حديرون تاي وجل ماله سلازم كينات عنوات طفعات كسارة سلازم تري كوينو نسلام نسبات السلام قايم يتصني نسلام نقوله حزبي عنوات تري كوينو مالد سلازم نسو انزل على ما وسقاي مدري اطفافينا مودات المنزام سيل قهنا مسال حزق زغيدي سلازم احنا قنا بزخنا ندز بعلنا وعلو خلنا بتماساساني امول ايرتنا اب كلنا ابيات كريستيانا زلوا تكعد صلاة زي بحادة صلاة زي ساتفعل كل حزب سات زي سلام ساتي يقبر له السي يقبر له سلازي هنا بعلنا بخمينا هنا ولا زلنا تتمايلو بخمسة عقبة بتصلاتي عبد زيابي تتسجعها زني حالمنا دري زلنا ميسايل روكيت درون تسريحين حزب ذات فزلنا كبير مت زيابي بدرونه بروكيتو أيقونة سريدوا أهابهم تدا أبتحت مريت كعيدكم تتقم لينا انتهي حاتيناوي معدني سلازي نزل نتفق عد يكون هنتكم لنا حاتين سريحا داس دي خسرحو مساغر بين تري خسرحو ندحنا السبع ذات كره دام نتفق السب كون يولن እግዚአብሔር بزحاب الناس كنطافع على يكونس كن تقاقملي انراد عليه انت حقاقه زلي ግን ሰብ እግዚአብሔር بزحاب ንብረት ሰብ ይጥፋል ስለዚህ ካራም من رايو لا لبام ሰብ ተحزو حكيم ተحزو اوبريشن غيرو ሰብ يدحنلي عشا ሰብ ተحزو كبد ሰብ قديد ሰብ يطفال تخرج كرة من حزوا اللي وانا سلازي عندنا ون ابن دنقول عن الرأي عشان سب تحزوا سب هاريمو قتلنا ندعي تحزوا جزء صريحه زي السب كم دعوة اللي يقبروا سلازي بزلنا السب نتفعت نسرع ندحنات كون مخرين ندحنا دين نتفعت سلازي استوعبنا كيس جبعنا سلازي انساو بحري كنقبر يبلنا بهايمانتنا تصنعنا بسنا مغوارنا رتعنا ابزا قدست هاجرنا دما እግዚአብሔር በእምነትና ጸንዕና በመስዋዕት ያተረኺባሞ በጸሎት ያተረኺባሞ እግዚአብሔር አምላኽና ብዙሕ ግን ቀድሚ ሕጂ ብዙሓት ንብዙሓት ሲዒራ ማለት ሃገርና ስለዚህ እንተ ንምንታይ ምንጭ ዓወት ኣብዚ እንታይ ነርተ ተባሂሉ ሕመረት
እግዚአብሔር ምስ ውሑድ ኮይኑ እቶም ብዙሓት ከም ዝሰዓሩ ዝገበሮ ነዛ ሃገር እዛ ሰላም ክትገበረኻ እግዚአብሔር ዘይናትካ ኣይትመነይ ዝብል 10 ትእዛዝ ኣለና ስለዚ ዘይናቶም ዝምነይ ዝመፁና እግዚአብሔር ኣምላኽና ዓወት ይሃቦም ሕጂ ድማ ብዘለና ብዘይናትካ ጎረቤትካ ገንዘብ ጎረቤትካ ዓይናትካ ብዘለካ ተመስገን ክትብላ ብዘለካ ተመስገን ድማ እግዚአብሔር ውስኸካ ስለዚ እግዚአብሔር ሃበን ምባል በዘይናትካ ዓሜስካ መውሳድ ሞ ጥፍኣት ይዘምጽ ስለዚ እንታይ ይወለልና ስለዚ ብዘለና ተመስገን ኢልና በዘለና ዓጊብና በተዘለና ተመስግናዮ ዝጎደለና ከመላና እግዚአብሔር ይካለይ ስለዚ ሙሉእ ሃገርና ሙሉእ ሰላም ምሕረተና ወርደልና ፍርሃትና ናብ ተባዓት ስክፍታና ናብ ቅሳና ዝቕየረሉ ሩሑስ አውደ ዓመት ይጎረልና ለሁሉ ህዝቢ ኣብ ቤቱ ኣብ ማይ ጸሎት ኣብ ሕክምና ኣብ ገዞም ብሕማም ተደኒሶም ዘሎ በዛ ሰዓዚያ ኣብዚያ መውዓሎም ሳና ብምክንያት ሕማም ግን ተደኒሶም ኣብ ዓራ ደቂሶም ኣለው ኣብ ሞት ዝበጽሑ እግዚአብሔር ምሕረት ይወርደሎም በዛ ሰዓዚያውን ኣብ ከቢድ ጭንቀት ወጥር ዘለው ኣብ ሓዘን ዘለው ኣብ ጓህ ዘለው እግዚአብሔር መጸናንዕ መንፈስ ለይሁ ሓይልን ጽንዓትን ሃቦም ነቶም ኩላቶም ብሞት ቀዲሞምና ዘለው እግዚአብሔር ዕረፍት ነፍስ ሃቦም ዘለና ድማ ሽሻይን በረኸትን ሰላምን ረድኤትን ይወርደልና ኩሉን ዓለምና ዘሎ ነውጾ ኪና ድማ እግዚአብሔር ይአከል በለልና ኣብ ነገስታት ሓዲር ሰብ ዘጥፍደለ ጸላእ ሰናያትሞ እግዚአብሔር ካብ ሓይል ሰይጣን ሓይል እግዚአብሔር ዓብሞ ሰይጣን ያእኽለካ ኢሉ ገኒሑ በመስቀሉ ሰላም ክበና ቅዱስ አርኩነልና ኣብ መስቀል ኮይኔን ሰይጣን መብረቕ ሂቡ ቀቲልዎ ስለዚ ጽልእ ጠፊዩ ዲያብሎስ ተሳዒሩ ሰላም ነጊሱ ክርስቶስ አምላኽና ድማ ንሞት ሲዒሩ ሓሊፊሞ ስለዚ ንሕና ድማ ድድሕር ኣሰር ክርስቶስ ሲዒምና ክርስቲያን ሽምናሞ ንክርስቶስ ክንሰምዖ ይዘለና ክርስቶስ ዝሓለፈው ንሱ ከም ክንጾም ኣለና ንሱ ከም ዝዓገሰ ክንዕገስ ኣለና ንሱ ከም ዝተጸርፈ እናተጸርፍናውን ክንቅበል ኣለና አሜን ኢልና ጸላእትኩም ኣፍቅሩ ዝበሎ ስለዚ ንፈታዊኻ ምፍታው ንጸላእኻ ምጽላእ ደይኮነስ ወላ ንፈተውትኻ ምፍታው ንጸላእትኻ ምፍቃር ስለዚ ክርስቶስ አምላክ መስቀል ኮይኑ ወአቦይ ዝገብሩ አይፈልጥንም በደለም ሕደገለም ስለዚ ንሁሉ ጸላይና ክንጸልእ ጎረባብትና ከምዚልና ክንቅየም ይብልና ቂም እታ እንኮን ሁሉ ግን ሰርሐ ግብር ጽድቂ ተፍርሰ ንሳ ስለዚ ቂምታ كم إيشه حنيقة تترفون أما آخر إيشه زلا آخر كوا يتفرني سلته إيشه حنيقة تترفع سلذي كم تات اللي ناو أبوشتن لبنا أو قربابتنا السلام كيبلنا متينا قربابتنا رجعنا متينا أبز متينا نزيابي السلام تلنا السلام تفتح ما يكونه بدلنا حدا قال لي بدلهم كي حدا قلنا متينا أبز بدلنا حدا قلنا تلنا أيقبلنا نزيابي سلذي نزبدلنا هنحدد أصلا كي تقيمنا بفقري وأبوي بدلهم حدا قلنا كم زبلنا إحنا دم نزود طلعتنا كلاتهم نصلي لهم نلمن اللهم شعوب زيابير مستوى على هو من سلذي زيابير أملاخنا أو دعمتنا برنا حاجزنا السلام نفقر يبلنا سلذي زيابير أملاخ عبر السلام عبر رديته بنامو نمول عالم نمول حزبي إرترا نقوله أم كل خازلو أبيت زلو أبجوز أبزبوت همسي زلو زيابير أملاخنا إن حسبنا تمتينا زيابير حسبنا يفتمنا نتمنى تمتينا زيابير تمنيت لبنا يفتمنا نلمنا تمتينا زيابير تمنيت لبنا سب حسب أملاك فتميلن من يصلون على عصا شد الشفقة حدا قريت ولا مو نحنا خن حسب سسنا خن حسب زيابير تمن حسب لبنا دماغ فتمنا قد سؤال ونلنا كلنا منا يو زيابير تمنيتنا يهبنا تصبوا مالتي مغنات كم سب دخمات كوينا كلنا حزن لنا حسبينا هتصانسي حوا هبكاي حوا هبن بلكا غهر هبن بلكا صباقي يري مالت سلازي نجي زند مخاني فلطاني سلازي نقول هبن زبلكا ايتوني نصا مغناتو دردليو طعم أخذ ومر زود نجار من تحزن تليو هبن سلز بلكات رايت ونيا إجزاء يد ما كل هبن ناس زبلنا يكون زبلنا طعم النادى أمر زود أنا نجار من تليو أي بناني سلز نهت عندما ميت قرش أيت ونيا نمت أيت قبلاني أي محضراني سلزي نم محضر عقمنا يزبلنا سلزي بيت زلنا تمسكني لنا بوزح جنزب يكون زحقوس بوزح هبتي يكون زحقوس بوزح نبرة يكون كان حقوس ترى بوحد بيت زلنا عقمات حقوس كم كم من باريمو سلزي مسانا زلت أجا عمسكنا نخنبر زيابية صقيب زحلنا بعلنا نحاجوس نيسلام نيفقري بلنا خمس لومي بحاجوس ندستوعنا زلنا نعمت هذا ما كل زرح قريب وزقش تمليسهم كلهم دكنا وجناتنا دم أبصر الحق عد زلوا زيابية بسلام عدمت ولنا ولدن ولادن زرحوا نيفقر الزمن مسألنا زيابية عملنا كل الشجري أكليلو زيابية سلام بركة لوطن لمعتن ناتنتن نيوان نيكمو يمسألنا زيابية عملنا استبارة تقدسنا ودامت قرنا شمي يقولوا حدر بحال
زبعل فوسائنا ملكتنا يتوهدو ملكتي فوسائنا خا برخا أود أمت قبرنا برخ ولدت برخا أود أفاز جاي قبرنا كل بذا عمتها للزمن عمتها شرفنا هاي قرفنا زخوز الهزبي سلام يبقى عنا يتنحنا سلام زمن الهواء قبرنا تعرف أفاز جاها متسألوا برخ تنسأي قبرنا እግዚአብሔር ታቦት ናሙዳና ቀልና ዘርሆና እዚ መንገዲ በለና ኩላና ታቦትና ንምኽባር سناي شتي من عمدان نغبا قباري سناي تبسل من نغبا إرتابنا عمدان نغبا نزي هنسا نريئو دلنا إكجابير أبلا أمورينا نغرمتي كابماي كابي زعلي بساعي حاقاي بسلال تغوين بي بزلقريكين بسو يردغم كابتناتكم كابتن مغلق مسئ نزي هنسا بزبسحينو دمو سلازي حجوين نزي تغوغرينا بمالك الذي يقولوا قابل الله كذبوا من زعمهم الله عنهم عبدهم حتى وجدهم حتى ومن تسكتوس هذا أملاك نجزير سدرا نجزير محداري حزبي رورو ديارير بغنون دمو زعددكم نجزير محداري كل لهي نجزير أملاكنا محاري رورو بعد بزو محرد نعلم ملوك محرد ناس جبر المعاتي سكلت نايويتانا أملاكنا المدحينا يس كريستوس بمغانو ومدما بعبيو كبرو منكسنتو تقلتلو إلى توسعنا أيومو جاير ناس كبر بعد سنة تحنا كبر المسكانان بزلالم نعو يخنو اللي مروا
وكفى على بيت كريستيان كقدس هادرك ويزقوا بدم كل هذا ولك ما عندنا النجس ولا مقام انتباه ولا عين ما تنزل ما أبي يمرو إذا على بين عرضه وزي يزقوا لك يطاوط ولا ما يعمل بالماء إذا ولا لا بين سماعكم معه يعلم فعلنا يبعث عبوسنا وعجزنا يبعث تستمثلنا سلام لنا يا أبا هيك الكبر وهزائنا ويدين لنا نترمتان هذا ونسمع الله نتبلغنا نزعبنا سيطوعنا يتغلق نزعبنا سبسنا نسوان هذا نتكذر رحمه ونسوان كمريان تركنا بيتكسم دلوقتي وكنا وطاونا دلوقتنا አንገራ ሰናይ ሰላጣና ሳይዋለዋ ታወት ይወጥ ስለደሎ ሁላና ወቆራና አይና ጎራ ወንገፈሎ ለዝና አተገረው ይፈለ ንጉሥ ጽዮን ይበዋዕ ለሰብ ወኢያዕትጋ ለሃገር ታቦት ሕግና እግዚአብሔር ብኻህናት ተኸሊቡ ብመንፈስ ቅዱስ ተጸሊጠላ ናይ መንፈስ ቅዱስ ጽላል ኮይንዎ ንሃገር ኣይገድፋን ብጸላኢ ከዓ ኣይሰዓርን ከምዝተባህለ ስለዚ ንሃገርና ሰላምን ቅሳነትን በረኸት ንንትኽንረክብ ንሕጂ ነኽብሎ ቦታ ንታቦት ነቶም ንታቦት ሒዞም ዘሩ ክፍቲ ቦታ ንግደፈሎም ነዚ ምዕራባዊ ኣፍደገ ወፂኦም ዝደቡብ ዘጠውዮም ነዚ ናብ ምብራቕ ዘሎ ኣፍደገ ገይሮም ብፅርግያ ሕክምና እዚ ጎደና እዚ ናፃ ንግደፎ ንታቦት ስዕር ኢልካ ድሕር ረጃኻ ተኽብሎ ንስኻ ዘኽብረካ ልዕል ዘብለካ ስለዚ ከምቲ ሕጂ ክንከይድ ቤተ እግዚኣብሔር ቤተ ክርስቲያን ሓደራ ትብላላ ኣብ ምውዳናይና ታቦት ኣብ ሕደት ኣውፂና ክብሪ ታቦትና ዓጂብና እግዚአብሔር አምላክ ዘመን ሰላም ዘመን ቅሳነት ናይ ራህባ ይግበረልና። እግዚአብሔር አምላክ ሃገርናን ህዝብናን መንግስትናን ይባርከልና። ስለዚህ በረከት ዘለዎ በዓል ክኾነልና ነቲ በዓል ነኽብሮ። ታቦት ምልክት ኃይልና እግዚአብሔር ታቦት ምንጪ ናይ ኩሉ በረከትና ታቦት ቃል ኪዳን ዘለዎ እንተሓሊኹሞ ክሕልወኩም ዝብል ቃል ኪዳን ዝሃበና እግዚአብሔር ኣብ ማእኸልና ኮይኑ በረከቱ ዘብዝሓልና ኣብ ማእከልና ኮይኑ ንሕማምና ዘርሐቐልና ናቱ በረከት ድማ ኣባና ፀኒዑ ዝነብረሉ ምክንያት ሓይልና እግዚአብሔር ዝግለፀሉ ታቦት ካብ ማሕደሩ ወፂኡ ንዓና ክባርከና ንዓና ክቅድሰና ነቶም ዝሓመሙ ካብ ሕማም ስጋን ካብ ሕማም ነፍስን ክፍውሰና እነሆ ታቦት ይወፅእ ኣሎ። ታቦት ማለት መሕደሪ መድሓኒ ማለት እዩ። ታቦት ዝሰርሖ መጀመርታ እግዚአብሔር እዩ።
እግዚአብሔርና አቦናኖ መጀመርታ ገበር ታቦተ በዘት ድህን እትድህነሉ እትድህነሉ መርከብ እትድህነሉ ታቦት ስራሕ ኢሉ እግዚአብሔር ለአቦናኖ አዚዝዎ አቦናኖ ትእዛዝ ናይ እግዚአብሔር ሰሚዑ ታቦት ምስ ሰርሐ ዓለም ሙሉ ክጠፍእን ከላ አቦናኖ ግና ትእዛዝ እግዚአብሔር ሓልዩ ትእዛዝ እግዚአብሔር ሰሚዑ ታቦት ሰሪሑ ካብቱ ንኩሉ ዓለም ዘጥፍአ ማይ ሻወና ይርሱ ንሱን በዓልቲ ቤቱ ሃይከልን ሰለስተ ደቁ መምስ አንስተው ከደህኖ ኢሎም ታቦት ምስ ሓዘ ናብዚ ንዓለም ሙሉ ዘጥፍአ ንዓለም ሙሉ ዘጥፍአ ማየ ስራዌ ካብኡ ደሚሮም ታቦት ምስ ሓዝና ካብ ናይ እግዚአብሔር ነፍሰት ነምለን ካብ እግረ አጋንንት ተገዚና ንነብር
لسان الله تعصري حسيبا لسان الله عز تعصري حسيبا إدلاويك لا يسلم رسولي كمنم والعندي كالنمرة كالنمرة جيرا وطيرا إدلاويك موالي غير غنى موجه الله كريم موالي مولا داوود إنتي باسم እግዚአብሔር ዘወጣት በቶዩ ሆሳዕና በአርያም
خيري خيري اي تروح شويه جالس ولا حرج All right,
ለቲ ወሓዝማ ይተጠዋቢሉ ንናይ እግዚአብሔር ህዝቢ ዘሳገረ እዩ እዚ ዝመፀና ዘሎ ኣብ ማእከልና ዘሎ ታቦት ንቐትሪ ኢያሪኮ ከም ቅፅበት ዓይኒ ዘምረሰ እዩ እሞ ብውፅም ንዕኡ እንተዳ ኣኽቢርናዮ ንሱ ቀፅሪ ናይ ሓጢኣትና ዘምርሰና እዩ ንዕኡ ብውፅም ኣልክልዩ እንተዳ ኣመስጊና ንታቦት ኣመስጊና ማለት ንእግዚአብሔር ኣመስጊና ማለት እዩ ምክንያቱ ኣብ ታቦት ሓዲሩ ዝነብር እግዚአብሔር ስለ ዝኾነ እዚ ዝመፀና ዘሎ ታቦት ነቶም ብድምረት ንዕኡ ክቐርብዎ ናቱ ከመይ ኣነባብሩ ኢሎም ዝጥምቱ ናብኦም ናብ ታቦት ደሚሮም ዝጠመቱ ቤት ሳሚ እንሆ بعد ጊዜ ብናቶም ምክንያት 5,000 ህዝቢ ዝቐዘመ ነቱ ዘይግቦ ንዑ ክቐርቦ ዘይግቦ ሰብ ክቐርቦ የብሉ እዚ ታቦት እዚ ናይ እግዚአብሔር ሓይሊ ዘለዎ ታቦት እዩ ንዑ ዘይኽፍር ማለት ንእግዚአብሔር ኣይኽፍርን እዩ እቲ ብድምረት ንታቦት ክሕዝ ነበረ ዖዛ ከም ቅፅበት ዓይኒ ታቦት ኣብ ዝተርገመሉ ጊዜ ንግዚኡ ሞተ እነሆ ብድምረት ክንቀርቦም ከለና መቕዘምቲ ተምጣልና ብምራትን ብክብርን እነሆ ብምራት እግዚአብሔር ኣብ ቅድሚኡ ቆይምና ከነመስግንን ብራሕቂ ድሕቀትና ቀሪብና ድሕቀትና ሓሊና ናብኡ ብማዕዶ ከነመስግንን ከለና ብፍጹም ብበረኸት ዝመልኣና ከምቲ ንዳዊት ፍጹም ዘኽበሮ ኣብ ልዕሊ እስራኤል ንጉስ የሩ ዝሾሞ ፍጹም ክብሪ ዝሃቦ እነሆ ፍጹም ከኽብረና መጣ ክብሩ ሓሊና ካብኡ ርሕቀትና ሓሊና ብዕልልታ ብዝማሬ ብምስጋና ንዑ ፍጹም ብልብና ነኽብሮ ብልብና ንእግዚአብሔር ነመስግኖ እዚ ታቦት ዝመፀና ዘሎ ኣብ ሰማይ ዝነብር ኣብ ሰማይ ዘሎ ወአስተርአየ ታቦተ ይኩኖ እግዚአብሔር ራእይ ዮሐንስ እነሆ ኣብ ሰማይ ድማ ታቦተ ሕጉ ናይ እግዚአብሔር ተራእየት ይብል ታቦተ ሕጉ ናይ እግዚአብሔር ኣብ መሬት ጥራይ ኣይኮነን ዘሎ ኣብ ሰማይ ኣብ ጥራይ ኣርያም ታቦት ሕጉ ተብሎ ንዓዳዊ እግዚአብሔር ኣበሉ ይዛረቦ እንተ ድምፁን ሰምዕ ሙሴ ምስ እግዚአብሔር ይዛረበሉ ዝነበረ እነሆ ሙሴ ኣነ ዋና ቤተ ንግሥተ ስእሊ ናይ ኪሩቤል ኣብ ታቦት ብክልተ ወገን ዘለዎ ካብ መንጎ ማዕበል ዘሎ ክልተኛ ሙሴ ኣብ ቅድሚ ታቦት ቀሪቡ እነሆ ድምፂ ናይ እግዚአብሔር ሰምዑ ናይ እግዚአብሔር ግርማ ስለ ዝሓበሮ እዚ ናይ እግዚአብሔር ክሳብ ክሪእዎ ዘይብን ደርቶ ከምዚ ፀሓይ ካብ ፀሓይ ዓፀር ይኣብሉ ለእግዚአብሔር ስለ ዝዛረብ ዝነበረ እነሆ ታቦት በረኸት ናይ ታቦት ኣብ ሙሴ ዓሲሉ ሙሴ ብብርሃን ተህልው እነሆ ምእመናን ንታቦት ከነኸብርን ከለና ልብና ብፍልጠት ብብርሃን ይህላዕ ገጽና ድማ ብሓጎስ ተመሊኡ ነበር እንተ ልብና ብሓጎስ ተመሊኡ እናኽነብር በዚ ፍጹም ክብሪ ዝግበር ታቦት ብፍጹም ልብና ነግብሮ ታቦት ዘይሃልፍ ይብላልን ጸኒሕ ነበር እዩንተልኩ ሞት ኣይተንተዓረብ ለፊት ወደ ነቢያት እነሆ ለኦሪት ነቢያት ምስተያነ ኦሪት 10 ትእዛዛት ዝተጻሕፉ እግዚአብሔር ናቦና
ክርስቶስ አምላክና አመስገን ለነፍሱ ካብዝጎ ካሰለ ንስኻትኩም ድማ በታሕሳብ እቲኣታት ተሰበይኑ ንነፍሱ ካብ ስጋው ብገዛው ምኻዱ ዘልዩ እሞ ንስኻትኩም ድማ ምእንቲ ኢልኩም ንሰብነትኩም ካብ ኃጢአት ፍለዩ። ክርስቶስ አምላክና ፍጹም ስራይ ተረቢኑ ንነፍሱ ክነብር መጣን ነቲ ካብን ዘለና ኃጢአት ካባና ደርቢና ከነርሕቆ ይግባአና እዩ። ታቦ ናደሪና እነሆ ንታቦት ፍጹም ክብርህን ዝግፎ ያና ድማ እግዚአብሔር ኣብ መስቀል ክሳብ ምስቃል ዘፅሑ ዘኽበረና ሓሊፍና እዩ። አንተ ምልክት ኃይል ዝሆነ ታቦት ተበሊዱ ዝነብር ስለዝሆነ ምልክት ዘርአነ ገበሬ ተነመስግነ ተንትንሱ አመልከን ተዘሆነ ለሁላ ዓለም ናስሪ ይዛሃቦ ያና ድማ ናስሪ የተልግብር ሰረ ዘመናን ታቦት ነህላ
ዝኸበርኩም መራሒ ቤተክርስትያን ሊቃውንት መምህራን ዝኸበርኩም ዓቢይ እግዚአብሔር አቦታት ካህናት ዝኸበርኩም መራሒ ቤተክርስትያን ሊቃውንት መምህራን ዝተፍቅርዎ ህፃናት ካብ መንግስታዊ ትካላት ዕድሜና ኣኽቢርኩም ኣብዚ ምሳና ዘለኹም ብፍላይ ከዓ ኣኽበርቲ ፀጥታ ምምሕዳር ከተማን ኣባላት ቀዳማይ መደበር ፖሊስን ፖሊስ ትራፊክን ብሓፈሻ ካብ መድኃኔዓለም ክርስቶስ ኣምላኽና ንድሕነትና ክብል ካብ ሰማያት ሰማያት ወሪዱ ካብ ንጽሕተ ንጹሓን ቅድስተ ቅዱሳን ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲድ ተዋሂዱ ፍጹም ናይ ኩነት ድሕነት ዝፈጸመልና ጌታናን ኣምላኽናን መድኃኒትናን ኢየሱስ ክርስቶስ ናቱ ምሕረት ገይሩኹም ኣብዚ ኣብ ኣጸደ ቤተ ክርስቲያንና ዘለኹም ህዝቢ እግዚአብሔር ከመይ ኣለኹም ከመይ መጺኹም እንኳዕ ናብዚ ተደራራቢ በዓል ናይ ጌታናን ኣምላኽናን መድኃኒትናን ኢየሱስ ክርስቶስ ቆልዑተ ሆሳዕናን ዓመታዊ ክብረ በዓልና ብሰላም ፍቕርን ኣብፅሓና እንዳበልና ብባህሪኡ ምስጉን ዝኾነ መድኃኒዓለም ክርስቶስ ኣምላኽና እግዚአብሔር ይመስገን ኢልና ተነመስኖ ስለዝፈቐደልና ክብርን ምስጋናን ኣምልኾን ውዳሴን ሎሚ ምስጋና ዘለዓለም ይኹን። ኣኽሪትኩም ትሕትና መሰረት ትምትና ጀማሪ ድሕነትና ዝኾነት ቅድስተ ቅዱሳን ንጽሕተ ንጹሓን ድንግል ማርያም መርገም ስጋን መርገም ነፍስን ኣርሕቓ በረኸት ስጋን በረኸት ነፍስን እትዕብል ብጸረታን በአማላጅነቷን በሕጃትና ያላ በትወዳ ዝነበራ ሰማያዊ ክብሪ ተኽባር ትመስገን። ክቡር መስቀል ጌታናን አምላክናን መድኃኒዓለም ኢየሱስ ክርስቶስ ይክበር ይመስገን። ኩሎም ቅዱሳን እግዚአብሔር ሰንቲ እግዚአብሔር ዘኽበሮም በብመዓርጎም ይኽበሩን ይመስገኑን። እምበር ከም መርሃ ግብርና መሰረት ነዚ በዓል ዝምልከት ሰለስተ ሊቃውንቲ ነዚ ዕለት ዝምልከት ገንዘብ ን15 ዱዓዮ የስምዑ። ቀፂሉ ብተምሃሮ ትምህርት ሰንበት መካነ ሕይወት መድኃኔዓለም ን15 ዱዓዮ መንፈሳዊ መዝሙር የስምዑ።
مباركس كبرات تخاتلتي channel سينما سمرة كم زختري وتصنحكم كبر بعلنا مدينة ألم كمون بعل هوسانا بكبز بدا بعلي ككايدو علو دقيمة رحس بعل هوسانا خونر لكم إن أتمنىكم مباركس كم سرين زرلهم أنا ون مس عفنين ستين زرلهم مس جزاي كيدا خامس بيت السبي مس فتوتي تعمت بنك ستيس لازم غدا زمت سامون ون بعل فاسيقا زمت النازلو رحس بعل فاسيقا خونلنا إن أتمنىكم channel سينما سمرة ون زمت بزيك بعل فاسقة مالتي نبغهم كبلوس لزخونة أبز ما تسمون كتكتاتلنا بخبري عدمكم